ኢትዮጵያ ኣብ እትርከበን ኣብ ኣርባዕተ ሃገራት ኣፍሪቃ ዝርከብ ናይ ሕማም መንሽሮ ከኒናታት እቲ 20 ሚእታዊት ካብ ስራሕ ወጻኢ ዝኾነ ወይ እቲ ግቡእ ኬሚካላዊ ኣቃውማ ዘይብሉ፣ ኣብ ገለ እዋን ድማ ናይ ሓሶት ዝተሰንዐ ከኒናታት ምዃኑ ተቓሊዑ። ጀርመናዊ ማዕከን ዜና ዶቼ ቬለ ኣውጺእዎ ኣብ ዘሎ ዜና ድማ፣ ኣብ ብዙሓት ሃገራት ኣፍሪቃ ዝወሃብ ኣብ መስርሕ ምፍዋስ ሕማም ካንሰር ኣብ ጥቕሚ ዝውዕል ከኒናታት ኣብ ገለ እዋን ዘይሰርሕን ኣብ ገለ እዋን ድማ መሊሱ ነቲ ሕማም ዘጋድድን ኮይኑ ተረኺቡ ምህላው እያ ገሊጻ። ኣብቲ ተኻይዱ ዘሎ መጽናዕቲ ድማ፣ እቶም መጽናዕቲ ዝተኻየደሎም ብርክት ዝበሉ ከኒናታት፣ ገለ ካብኦም እቲ ቀንዲ ኣብ ምፍዋስ ናይቲ ሕማም ኣብ ጥቕሚ ዝውዕል ባእታታት ዘይብሉ፣ ገሊኡ ኸኣ ጠቕሊሉ ዝተሰንዐ ምዃኑን እዩ ተገሊጹ ዘሎ። ነዚ መጽናዕቲ ሓደ ኣብ ኣሜሪካን ኣፍሪቃን ዝመደበሩ ዘይመንግስታዊ ትካል ገይርዎ ዘሎ ኮይኑ፣ እቶም ተመራመርቲ ናይዚ ዘይመንግስታዊ ትካል ኣብ ዝገበርዎ መርመራታት ድማ፣ ካብ ኣርባዕተ ሃገራት ማለት ኢትዮጵያ፣ ኬንያን ማላውን ካሜሩንን ዝመጸ ኣስታት 200 ዝበጽሕ ናይ ዝተፈላለየ ትካላት ሽም ዘለዎ ከኒናታት ከም ዝመርመሩን፣ ካብኡ ድማ እቲ 17 ሚእታዊት ዳርጋ ሓደ ስድሴት ንሕማም መንሽሮ ኣብ ምቅላል ዝጠቅም ቀንዲ ባእታታት ዘይብሉ ኮይኑ ከም ዝተረኽበን፣ ገሊኡ ከኒናታት ከኣ ካብ ፍሉጣት ዓበይቲ ሆስፒታላት ተወሲዱ ብምዃኑ ኣሻቓሊ ገይርዎ ምህላው እዮም ገሊጾም። ገለ ነዚ ከኒና ዝተዋህቡ ሕማም መንሽሮ ዘለዎም ድማ፣ እቲ ሕማም ኣብ ክንዲ ዝሓውየሎም ኣብ ገለ እዋናት እቲ ጥረ እንዳዓበየ ከም ዝመጸን፣ ኣብ ገሊኡ ኸኣ ናብ ሙሉእ ኣካሎም ዝተዘርግሓሉ እውን ከም ዘሎ ገሊጾም ኣለዉ። እቲ ኣብ ከኒናታት ዕለቱ ዝሓለፈ፣ ዝተሰንዐ ወይ ድማ ኣብ ውሽጡ ዘሕዊ ባእታ ዘይብሉ ከኒናታት ምርካብ ድማ፣ ኣብ ንሕማም መንሽሮ ኣብ ምቅላል ኣብ ጥቕሚ ዝውዕል ከኒናታት ጥራይ ዘይኮነ፣ ኣብ ብዙሓት ሃገራት ኣፍሪቃ ኣብ ጸረ ዓሶን ቲቢን ኣብ ዝኾነ ከኒናታት እውን እዚ ጉድለት ተረኺቡ ከም ዘሎን፣ ዝበዝሕ ካብቲ ከኒናታት ከኣ ብሓሶት ዝተሰንዐ ምዃኑን ተገሊጹ። እዚ ሓደገኛ፣ ኣብ ገለ እዋን ድማ ነቲ ሕማም ከጋድድ ዝኽእል ፈውስኹም እዩ ተባሂሉ ንሕሙማት ዝወሃብ ከኒናታት፣ ብኸመይ ኣብ ሃገራት ኣፍሪቃ፣ ብፍላይ ድማ ኣብ ዓበይቲ ሆስፒታላት ከይተረፈ ዕዳጋ ክረክብ ክኢሉ ብዝምልከት ኣብቲ ወጺኡ ዘሎ መጽናዕቲ፣ እቲ ጠንቂ ገለ ፋብሪካታት ናይ ሓሶት ሽም ብምጥቃዕ ነቲ ከኒና ካብ ፍሉጣት ናይ ዓለምና ናይ ከኒናታት ፋብሪካ ከም ዝመጸ ገይሮም ከም ዝሸጡን፣ እዚ ኸኣ ሓደ ጠንቂ ምስፍሕፋሕ ናይቲ ናይ ሓሶት ከኒናታት ምዃኑ ተሓቢሩ። ዳይሬክተር ጀነራል ዓለም ለኻዊ ትካል ኣቶሚካዊ ጸዓት ራፋኤል ሜግሮሲ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተራኺቡ ከም ዘተየ ተገሊጹ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ዘርጊሕዎ ኣብ ዘሎ ሓበሬታ፣ ምስ ዳይሬክተር ጀነራል ዓለም ለኻዊ ትካል ኣቶሚካዊ ጸዓት ራፋኤል ሜግሮሲ ተራኺቡ ከም ዝተዘራረበን፣ እቲ ዓለም ለኻዊ ተቋጻጻሪ ኒውክለራዊ ንጥፈታት ዝኾነ ዓለም ለኻዊ ትካል ኣቶሚካዊ ጸዓት ድማ ንኢትዮጵያ ብመዳይ ኒውክለር ኣብ ናይ ካንሰር ምሕዋይ፣ ኣብ ናይ ጥዕና፣ ኣብ ናይ ኒውክለር ምህንድስናን ኣብ ናይ ምቁጽጻር መርሓ መንገድን ሓገዛት ከም ዝገብር እውን ገሊጹ እዩ። ከም ዝፍለጥ ኢትዮጵያ ካብ ነዊሕ እዋን ኣትሒዙ ኣብ ሰላማዊ መዓላ ንጸዓት ዝውዕል ኒውክለራዊ መደብ ክህልዋ ድልየት ከም ዘለዋ ክትገልጽ ጸንሐት ኮይና፣ ኣብ 2020 ድማ ብሓገዝ ሩስያ ኢትዮጵያ ንሰላማዊ መዓላ ዝውዕል ኒውክለራዊ ፕሮግራም ንኽህልዋ ዘኽእል ሕጊ ብባይቶ እታ ሃገር ጸዲቑ ነይሩ እዩ። ኢትዮጵያ ብዝሒ ህዝባ እንዳዘየደ ኣብ ዝመጻሉ ዘሎ እዋን ሓይሊ ኤሌክትሪክ ንምርካብ ኒውክለራዊ ፕሮግራም ክህልዋ ድልየት ከም ዘለዋ እትገልጽ ኮይና፣ ኣብ ዝሓለፈ 5 ዓመታት ድማ ምስ ሩስያ ብዛዕባ እዚ ጉዳይ ክትዘራረብ ጸኒሓ እያ። ሕጂ ድማ ዳይሬክተር ጀነራል ዓለም ለኻዊ ተቋጻጻሪ ኣቶሚካዊ ጸዓት ዝኾነ ራፋኤል ምግሮሲ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተራኺቡ ዘሎ ኮይኑ፣ እቲ ዳይሬክተር ጀነራል ድማ ናብ ኢትዮጵያ ምብጻሕ ዘካይድ ዘሎ ኣብ ሓደ ናይ ተስፋ ጮራ ዝተባህለ ኣኼባ ንምስታፍ እዩ። ከም ዝፍለጥ ዓለም ለኻዊ ትካል ተቆጻጻሪ ኣቶሚካዊ ጸዓት ኒኩለር ኣብ ሰላማዊ መዳይ ንኽውዕል ዘቆጻጸር ኮይኑ፣ ሃገራት ኒኩለራዊ ኣጽዋር ከይውንና ድማ ሓደ ካብቶም ቀንዲ ተቆጻጸርቲ ዝኾኑ ትካላት እዩ። እዚ ኣብ ዝሓለፈ ቀረባ መዓልታት ምስ ውግእ እስራኤልን ኢራንን ብዝተሓዝ ሽሙ ብተደጋጋሚ ክለዓል ተራእዩ ዝነበረ ዳይሬክተር ጀነራል ናይዚ ትካል ድማ፣ ሕጂ ኣብ ኢትዮጵያ ምብጻሕ ኣብ ዘካይደሉ ዘሎ እዋን ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝተፈላለየ እቲ ትካል ኣብ መጻኢ ንኢትዮጵያ ብዛዕባ ክገብሮ ዝኽእል ደገፋት፣ ከምኡ ድማ ዘሎ ናይ መጻኢ ናይ ምትሕብባር ዕድላትን ከም ዝተዘራረቡ እውን ተገሊጹ ኣሎ። ኣብ መንጎ ኤርትራን ኣብ መንጎ እቲ ኣንጻር ሓይልታት ቅልጡፍ ደገፍ ዝዋጋእ ዘሎ ብጀነራል ዓብዱልፈታሕ ኣልቡርሃን ዝምራሕ መንግስቲ ሱዳን ዘሎ ርክባት እንዳሓየለ ይመጽእ ኣብ ዘለወሉ እዋን፣ ሓደ መሓመድ ኣጃኩም ዝተባህለ መራሒ ሓይልታት ሰሜን ሱዳን፣ ፕሬዚደንት ኢሳያስ ሃገሩ ወተሃደራት ኣብ ምስልጣን ክትሕግዞም ምዃና ቃል ከም ዝኣተወሎም ተዛሪቡ። ንሱ ንሓንቲ ኣብ ሱዳን እትሕተም ኣልሱዳኒ እትብል ጋዜጣ ብ27 ሰነ ኣብ ዝሃቦ ቃል፣ ነቲ ንሱ ዝውክሎ ዞባ ሰሜን ሱዳን ካብ ስግኣታት ሓይልታት ቅልጡፍ ደገፍ ንምክልኻል ዘኽእሎም ክሳብ 50,000 ዝበጽሑ ወተሃደራት ወተሃደራዊ ታዕሊም ብምሃብ ኤርትራ ክትድግፎም ምዃና እቲ ፕሬዚደንት ከም ዝተመጻባዓሎም እዩ ተዛሪቡ። እቶም ኣብ ኲናት ተጸሚዶም ዘለዉ ሰራዊት ሱዳንን ሓይልታት ቅልጡፍ ደገፍን ኣብ ወተሃደራዊ ሓገዝ ወጻኢ ሃገራት ዝምርኮሱ ምዃኖም ይንገር። እቲ ምስ ሓይልታት ቅልጡፍ ደገፍ ዝዋጋእ ዘሎ ሰራዊት ሱዳን ድማ ካብ ሃገራት ግብጺ፣ ሩስያ፣ ኢራን፣ ቱርክን ኤርትራን ሓገዝ ከም ዝረክብ እዩ ዝግለጽ። ጸብጻባት ከም ዝሕብርዎ ድማ ሰራዊት ሱዳን ብቐጥታ ካብ ግብጺ ወተሃደራዊ ሓገዝ፣ ኣጽዋራት፣ ስልጠናን ዝረክብ ኮይኑ፣ መራሒ ሓይልታት ቅልጡፍ ደገፍ ጀነራል መሓመድ ሓምዳን ዶግሎ ድማ ኣብ ጥቅምቲ 2024 ንግብጽን ኢራንን ንሰራዊት ሱዳን ብምድጋፍን ብትሪ ኮኒኑ ምንባሩ ይዝከር። ኢራንን ሩስያን እውን ንሰራዊት ሱዳን ደገፍ ከም ዝገብራ ዝግለጽ ኮይኑ፣ ኢራን ጽዕነት ኣጽዋራትን ድሮናትን ከም እትሰድድ ኣብ ዝሓለፈ ቀረባ እዋናት ወጺኡ ኣብ ዝነበረ ጸብጻባት ተሓቢሩ ነይሩ እዩ። ኤርትራ ብዛዕባ እዚ ሕጂ ሓደ ሱዳናዊ በዓል ስልጣን ሂብዎ ዘሎ መግለጺ ግብረ መልሲ እኳ እንተዘይሃበት፣ እዚ ናይ ሱዳን ኲናት ካብ ዝጅምር ግን ኣብ ምብራቕ ሱዳን ዝርከቡ ገለ ሓይልታት ኣብ ኤርትራ ክዕለሙ ከም ዝጸንሑ ባዕላቶም ኣብ ዘውጽእዎ ቪድዮታትን መግለጽታትን ክገልጹ ጸኒሖም እዮም። ግብጺ ሕጂ እውን ናብ ኢትዮጵያ ብተዘዋዋሪ መልክዕ መልእኽቲ ንምስዳድ ብዝመስል መልክዕ ኣብ ቀይሕ ባሕሪ ምስ ቀይሕ ባሕሪ ዘይትዳወብ ሃገር ወተሃደራዊ መዓስከር ክህልዋ ከም ዘይተፍቅድን እዚ ጉዳይ ድማ ምስ ሃገራዊ ጸጥታኣ ምትሕሓዝ ዘለዎን ቀይሕ መስመርን ገይራ ከም እትርእዮን ሚኒስተር ወጻኢ ጉዳያት እታ ሃገር በድር ዓብደልዓጢ ንህልው ኩነታት ኣመልኪቱ ገይርዎ ኣብ ዘሎ ሰፊሕ ቃለ መሕተት ተዛሪቡ። ንሱ ኣብ ዕላዊ ሕሳባት ማሕበራዊ ገጻት ኢንተርኔት ሚኒስትሪ ወጻኢ ጉዳያት ሃገሩ ገይርዎ ኣብ ዘሎ ቃለ መሕተት፣ ግብጺ ብዛዕባ ጉዳይ ቀይሕ ባሕርን ምስቲ ባሕሪ ዘይዳወባ ሃገራት ኣብኡ ወተሃደራዊ መዓስከር ንኽህልወን ዘለወን ድሌት ብዝምልከት ምስተን ምስቲ ባሕሪ ዝዳወባ ሃገራት ከም እትዘራረብን ኣብቲ ባሕሪ ድማ ምስቲ ባሕሪ ዘይትዳወብ ሃገር ወተሃደራዊ መዓስከር ክህልዋ ከም ዘይተፍቅድን እዚ ኸኣ ንግብጺ ቀይሕ መስመር ምዃኑን ተዛሪቡ። ንሱ ኣብ ዘረብኡ ቀጺሉ፣ ኢትዮጵያን ሶማልን ብመንጎኛ ቱርኪ ዝርርብ ኣብ ዝገብራሉ ዝነበረ እዋን ንቱርኪ ብዛዕባ መርገጺታትናን ከምኡ ድማ ብዛዕባ ህልው ኩነታት ብዝምልከት ተዘራሪብናያ ኢና ክብል እንከሎ፣ ኣብ ቀይሕ ባሕሪ ብጀካ ምስቲ ባሕሪ ዝዳወባ ሃገራት ካብኡ ወጻኢ ወተሃደራዊ ሓይሊ ኮነ ህላወ ናይ ዝኾነት ሃገር ግብጺ ከም ዘይትቕበል ተዛሪቡ። ከም ዝፍለጥ ግብጺ ምስ ጉዳይ ግድብ ሕዳሰ ምስ ኢትዮጵያ ካብ ነዊሕ እዋን ኣትሒዛ ዘይትቃዶ ኮይና፣ ኢትዮጵያ ንጉዳይ ቀይሕ ባሕሪ ካብ እተልዕል ንደሓር ድማ ግብጺ ኣብ ጉዳይ ቀይሕ ባሕሪ ኣንጻር ኢትዮጵያ መርገጺታት ሒዛያ መግለጺታት ክትህብ ጸንሐት። እዚ ሕጂ ግብጺ ኣብ ቀይሕ ባሕሪ ምስቲ ባሕሪ ዘይዳወባ ሃገራት ወተሃደራዊ መዓስከር ክህልወን ኣየፍቅድን እየ ትብሎ ዘላ መግለጺ ቅድሚ ሕጂ እውን ብመንገዲ ሚኒስተር ወጻኢ ጉዳያታ ገይራ ዕላዊ ገይራቶ ነይራ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።